መዝሙር ዳዊት ምዕራፍ 9። ብምሉእ ልበይ ንእግዚኣብሔር ከመስግኖ፣ ኵሉ ተኣምራትካ ክነግር እየ። ብኣኻ ክሕጐስን ክፍሳህን፣ ወልዑል ንስምካ ክዝምር እየ። ጸላእተይ ንድሕሪት ምስ ተመልሱ ወደቑ፣ ካብ ቅድሚ ገጽካ እውን ጠፍኡ። መሰለይን ነገረይን ወዳእካ እሞ፣ ጻድቕ ፈራዲ ኾይንካ ኣብ ዙፋን ተቐመጥካ። ነህዛብ ገናሕካዮም፣ ንረሲኣን ኣጥፋእካዮም፣ ስሞም ከኣ ንዘለኣለም ደምሰስካዮ። ጸላእቲ ንሓዋሩ ተጠሪሶም፣ ከተማታትሲ መዘከርትአን እኳ ክሳዕ ዝጠፍእ ዖንየን። እግዚኣብሔር ግና ንዘለኣለም ነጊሱ ይነብር። ዙፋኑ ንፍርዲ ኣዳለዎ። ንሱ ንዓለም ብጽድቂ ክፈርዳ፣ ንህዝብታት እውን ብቕንዕና ክዳንዮም እዩ። እግዚኣብሔርሲ ንጥቑዓት እምባ፣ ብግዜ ጸበባ እምባ እዩ። ኦ እግዚኣብሔር፣ ንዝደልዩኻ ኣይትሓድጎምን ኢኻ እሞ፣ እቶም ንስምካ ዝፈልጡ ኣባኻ ክምዕቆቡ እዮም። እቲ ሕነ ደም ዝፈዲ ዘኪርዎም፣ ንኣውያት ጥቑዓት ከኣ ኣይርስዖን እዩ እሞ፣ ነቲ ኣብ ጽዮን ዝነብር እግዚኣብሔር ዘምሩሉ። ኣብ ማእከል ኣህዛብ ግብርታቱ ንገሩ። ኣብ ደጌታት ጓል ጽዮን ብምድሓንካ ክፍሳህ፣ ምስጋናኻ ምእንቲ ክነግርሲ፣ ኦ እግዚኣብሔር፣ ነቲ ብጸላእተይ ዝረኽቦ መከራ ረኣዮ እሞ፣ ኣታ ካብ ደጌታት ሞት እትስሕበኒ ደንግጸለይ። ኣህዛብ ናብታ ዝዀዓትዋ ጕድጓድ ጸደፉ፣ በቲ ዝሓብእዎ መፈንጠራ ኸኣ እግሮም ተፈንጠረ። እግዚኣብሔር ርእሱ ኣፍለጠ፣ ጽድቂ ገበረ፣ ረሲእ ብግብሪ ኢዱ ተሓንኰለ። ረሲኣን ንኣምላኽ ዝርስዕዎ ኵላቶም ኣህዛብ ናብ ሲኦል እዮም ዝምለሱ። ድኻስ ንሓዋሩ ኣይክርሳዕን እዩ እሞ፣ ተስፋ መስኪን ንዘለኣለም ኣይክጠፍእን እዩ። ኦ እግዚኣብሔር ተንስእ፣ ሰብሲ ኣይበርትዕ፣ ኣህዛብ ኣብ ቅድሜኻ ይፈረዱ። ኦ እግዚኣብሔር፣ ፍርሃት ኣውድቐሎም፣ ኣህዛብሲ ሰብ ምዃኖም ደኣ ይፍለጡ።